ናይ ውቅያኖስ ንጉስ እንስሳ መን ይመስለኩም? ብዙሓት ሰባት እዚ ግሬት ዋይት ሻርክ ዝመስሎም ዓሳ ነባሪ ግን ኣይኮነን። እዚ እዩ ኦርካ። ምስ ሰብ ዘለዎ ሪሌሽን ብጣዕሚ ፅቡቅ ስለ ዝኾነ ከምዚ ለዋህ ምስኪን እዩ ዝመስለና። ነገር ግን ኣብ ባሕሪ ነዚ ስዒሩ ዝሃድንዎ እንስሳ የለን። ነዚ እዩ ኣብ ባሕሪ ዘሎ ኩሉ ምስ ፈርሑ። ዋይት ሻርክ ታሪእዎ ናብ ዝኣተው ኢሉ ጨንቆ ነዚ ልዋዕሉ ክንድገዛ ልኾኑ ሰማያዊ ዓሳ ደቁን እናመንጠለ ሓደ ግዜ ግደፎሱ ሓደ ግዜ ብጉጅለ ተኣኪቦም ንባዕሉ ካድንዎ ጋእ ይብሉን። ነዚ እዩ ነዚ ጸሊምን ጻዕዳን ሕብሪ ዘለዎ ኪለር ዋይል ተባለ። ብቸኛ ካድንዎ ዝኽእል ሰብ ጥራሕ እዩ። ዓሳ ኣይኮነን፣ ናይ ዶልፊን ዘርኢ እዩ። ብሳምባ እዩ ዘተንፍስ። ካብ 15 ደቂቃ ብላዕሊ ኣብ ውሽጢ ባሕሪ ክጸንሕ ኣይኽእልን። ናይ ምሕሳብ ዓቕሙ ካብ እንስሳት ህበይ ጥራሕ ዝበልጾ። ብጣዕሚ ዝተሓላለኸ ቋንቋ እዮም ዝናገሩ። ነንሕድሕዶም ለለወይን ድምፂ እዮም ዘውፅኡ። ካብ ጉጅለ ናብ ጉጅለ እውን ይፈላለዩ። ካልእ ብጣዕሚ ዝገርም ነገር ክነግረኩም፣ ኦርካ ምስ ቤተሰቦም ኣባል ኣይዋሰውን። ታይዳ ይገብሩ ምስ ካልኦት ጉጅለ ብካልእ ቋንቋ ዝረዳድኡ እዩ ዝመርፅ። ግን ምስ ሓንቲ ተወሲኑ ኣይኮነን ዝነብር፣ ምስ ብዙሓት ጓኖት ይራኸብ። እሱ ልኸይን ርክብ እምበር ተመሊሱ ምስ ኣዲኡ ግን ዝነብር። ብጣዕሚ ይገርም። ኣብ ናይ ኦርካ ቤተሰብ ብዕድመ ዝዓበየት ኣዶ መራሒት እያ። ደቃን ዋላ ዓብዮም ምሳዮም ዝነብሩ ካብ ልውለዱ ጀሚሩ ኩሉ ነገር ከምዚ ከም ሰብ ተመሳሳሊ ብተግባር የምህሮም። ኣተሃዳድና ታክቲክ ዝብልዓን ዘይብልዓን ብደንብ ኣዶታት ኦርካ የምህሮም። ኤክስፒሪያንስን ዕድመን ዘኽብሩ እንስሳ እዮም። ምናልባት ምግቢ ተሳኢኑ ቅድሚ 10 ዓመታት ዝነበረ ተዘክሮ ተጠቂመን እተን ጉጅለ ናበይ ክኸዱ ከም ዘለዎም እዘን ኣዶታት ይመርሓ። ንሳተን እንተዘለዋ እቲ ጉጅለ ብጥሜት ክሃልቕ ይኽእል እዩ። ብዙሕ ይጥቕመን። ካርጋ ከለዋስ ደቀን ህፃውንቲ ኣብ ምክንኻን ምዕባይ ዓብይ ግደ ኣለዎን። እታ ወላዲት ኣደ ክትሃድን ክትከይድ ከላ እተን ንሳተን እተን ንሕጎታት ነቲ ህፃን ይከናኸኑ የጫውቱ። ካልእ ኦርካ ሓደ ቤተሰብ ተሓሚሙ ተቆሲሉ ወይ ብእርጋን ናይ ምህዳን ጉልበት ተሲኢኑ ሱቕ ኢልካ ኣይድግደፍን ወይም ኣይድብረን። ኖርማል ከም ሰብ ሙሉእ ድጋፍ ይግበረሉ። ከይጠልቕ ይድገፍ። ሓፊሉ ኣየር ከተንፍስ ምእንቲ ምግቢ የምፀሉ። ምናልባት ቶሞይቱ እውን ሓዘን ይገብሩ፣ ጸጥ ኢሎም ይትክዙ። ብጣዕሚ ዝገርም። ኣብዚ ደቂ ተባዕትዮ ኦርካ ንደቆም ዘይኮነስ ንናይ ቤተሰቦም ደቂ ኣንስትዮ ዝወለድኦም እዮም ዝከናኸኑ። ከምዚ ዝበልኩኹም ኦርካታት ብሳምባ እዮም ለተንፍሱ እና ኣብ ምድቃስ ሙሉእ ንሙሉእ ኣይድቅሱን። ፍርቂ ኣእምሮኦም ይድቅስ፣ እቲ ፍርቂ ንቑሕ እዩ። ስለዚ ኣየር ኣብ ዘልዮም ወፂኦም ክስሕቡ ይኽእሉ ማለት እዩ። ዓብይ ኦርካ ቁመቱ ላብዚ 8 ሜትር ክበፅሕ ይኽእል። ደቂ ኣንስትዮ ካብ ደቂ ተባዕትዮ ብዕድመ ልነውሐ ይጸንሓ እስካብ 9 ዓመት። ብጣዕሚ ዝገርም እንስሳ እዩ። እዚ መሰል ስክራይብ ማርኬት ርሱዕ ደቂ ዓበይቲ ፒስ